سلام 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 كبراتي كمي كنيغن كأمت مرو مت يدلت قداي مس بزح انرجي مالتي كم تلمودي زلت خناتات بزخنا لما عنتي سمناو صريتكم سمناوي ناي مغبي ساي كله خنرينا حفشاو خاني نعاي غزاي بتعم صفوف كل غزي هانن زبل نعاي نول قيكا فوقي سني دس يلني زنبرلو بيت كمي غري فطر انتاي الله زحغزن غزاي دصففليكا ايديا خهبكني ابو خلخو تطريت ገለጥ راح ዘይኮነስ አለ ሓደ ንብረት በቃ ስኢል ኩሉ ግዜ ገዛ ኻሲ ደስ ሲልካ ክትነብሮ ድገብር ሞኒ ንዓይ ደስ ይብለኒ ሓደ ኻ خبير ረኺበ እንታይ ገለ ኻ ከርእክኒ ሕጅም በአር ከም ስሪእ ደለኽን ብኽሽነ ጀሚር ሓቅ ዘረባ ብሳሎን የጀሚረ ነይረ ጸልማት ቁርብ ጽልም ዝበለ ስለ ዝኾነት ቪድዮ ግን በዚ እዚ ንቅድሚት ገይረዮ ማለት እዩ እንጂ እንታይ ገብራለሁ እዚ ድስታተይ ዝኣምጠሉ ትሬቶ እዩ ሎሚ ቀደም ኣብ ካቢኔት ነይሩ ድስት ድቕመጥ ሎሚ ድስራሕ ደሎ ገዛ ግን ከምዚ ሞደርን እዩ እቲ ናይ ድስታት መቐመጢ ከም ስርዕ ደለኽን ትሬቶ ንዕኡ ዝእቱ እዮም ድሰርሕሉ ሰለስተ ከምኡለኒ በዚ ድሕረይ ከኣሎ ካልእ ዓይነት ትሬቶታት ከምኡ ዓበይቲ ማለት እዩ እዚ ሕጂ ካሜራ ናብ ስለ ዝጥዕመኒ በዚ ቅድሚት የርእየክና ኣለኹ ሕጂ ነት እንዳድስተይ እንዳባዴላይ ካት ታሕተዋይ ከም ዝረኣኹኖ እንዳልዓልኩ ወሉይለ እንደገና ናብ ዝነበረ ኣነጋጊፈ መሊሰዮ ማለት ጥራሕ እቲ ካቢኔት ንምጥራይ ትድሮወር ማለት እዩ ብድሕሪኡ ኻቲ ኣላ ዓለወይቲ ኻኣኒ ከምዚ ሞኾስ ገለገለታት ቀማም ጠላእሳ ሕጂ ስኢላ ኣብ ትሬቶ ኣብ ክንዲ ነቐምጦ እዚኣ ትሪኣ ደለኽን መትሓዚት ሊንክ ክገድፈልክኒ ኣብ ታሕቲ ቅድሚ ሕጂ ኣርኤያ ነይረ ምስ ገዛእኹ ግን ተንዘይረኣኽንኣ ሊንክ ክገድፈልክኒ ናይ ሞኾስ በይኑ ኣለዎ ናይ ካራ መቐመጢ ኣለዎ ኣቕሪበ ኸማንዴር ኣኹኹን እምበር ኣብቲ ሊንክ ጠዊዕ ክንረኣያ ኢኽን ብጣዕሚ ኣክሽንኻ ተፅፈልካ ኩሉ ሕጂት ሞኾሰይ ማዓት ሞኾስ ይደለኒ ረኣዮ እቲ ማናኩ ትፋርኬታ በይኑ ማንካ በይኑ ከምዚ ፅፍፍ በቃ ስሕብ ምሰበልክኖሲ ፅፉፍ ሕጂ ሱ ለንቀነስላ ሓፃፂበ ዝነበርኩ ኩሉ እቲ ማናኩ ገለ መለታት ምንጋፋ የድልየኒ ኢለ ጥራሕታ ድሮወር ነጋጊፈ የእትያ እዚኣ ብጣዕሚ ሰታሪትን ክሽነና ተፅፍፈልና ያ ማለት እዩ ሕጂ ኻዚኣ ታሕቲ ወይቲ ኻ እንዳባዴላይ ከምዚ ባዴላታት ዘቐምጠላ ኣዝዩ ገፊሕ እዚ ኢቭን ከምዚ ኣብ ላዕሊ ከምዚ ሓፂን ነገር ኣሎ ኮፍ ድብል ካብ ኣማዞን ገዚኻ ካልእ 4 ባዴላው ብላዕሊ ከቐምጠን ንኽእል እያ ግን ስለ ደይብለይ ከምዚ መዓት ኣቑሑት ምግዛእ ኻ ኣይፈቱን ኣነ ከምዚ ምሻሎ በቃ ትዘድልያኻ እንድሕር ኣለዋ ኮይነን ስለ ዝፈተኸዮ ጥራሕ ከተብሎ የብልካን ክሽነኻ እዚ ኸኣ እቲ ቀንድን ቀስሙኻ ክንብል እቲ ቀንድን መሰረታውን ንገዛ ዘፅፍፎ እዩ ኣንስቲ ብጣዕሚ ኢና ኣቑሑት ምግዛእ ንፈቱ ከምዚ እንድሕር ወፂናስ በቃ ኩሉ ኸ ፅቡቕ ስለ ዝኾነ ብዛ ዓዲ ግዛ ይድብለካ ግን እንድሕር ደስ ደድበለካ ትገዝኡ ኮይንካ እቲ ክሽነኻ ሽዕቕ ምስ በለ ማለት እዩ ክትጥርዮ ከለኻ ብጣዕሚ ቦርድ በቃ ክትሪኦ ከለኻ ዒቕ ፅቡቕ ኣይኮኒ በቃ ፅፉፍ እቲ ዘድልየካ ንብረትካ እንዳክንደይ ሰብ ዝረኣኻዮ ኢልካ ገሊእ ሰብ ኣለ ሕጂ ደድረኣዮ እንዳሰብ ገለ ድገዝእ ዘድልየካን ፅቡቕን ምግዛእ ብጣዕሚ ኣገዳሲ ይብል ኣነ ከመርዉ ማለት እዩ ሕጂ እቲ ትሬቶታት እያ ፅፊፈ ኸኣ ሕጂ ሎማዓንቲ እንታይ ኢና ንገብር ዘለና ውሽጥን ውሻጢን ክብል ከለኸሲ ሕጂ ኣብቲ ደገ ገለ ብዙሕ ኣየተኩርኒ ኩሉ ግዜ ሕልፍ ስለ ዝብሎ እዚ ውሽጢ ግን እንስሳታት ድድዕ እምባ ድድዕ ገለ ምልታት ከየምፀልና ምእንቲ ኣብ ክልተ ሰሙን ተዋሓደ ኣብ ክልተ ሰሙን ስሕብ ኣቢልና ናይ ሎሚ ንብረታት ከዓ ቤትሮ ኣይልሕፅፅ ገለ ኣይገብር ኣይሚን ፍሎር ኣይልሕፅፅ ሸረር ድብል ገይሮም እዮም ድሰርሕዎ ኣውፃ ኣቢለ ሕጂ ጋዝ ብፍላይ ማዓት ነገራት ስለ ዝፈሳሰካ ከም ዝረኣኽኖ ዋላ ነታ ኦቨን ነታ ጋዝ ማውቲ ኣፀራሪ ገለ መለታት ነቲ ቦታ ፀራሪ ኣተኣታትዩ ንዓኣን ባዕልኻ ኣፅርያ ሕጂ ክሓፅር ኢለ ግን ቁርፅ የብለክን ኣለኹ ሕጂ እዚኣ ሎማዓንቲ ምፅያ ዘለኹ ሰሙናዊ ፅሬት ኢለ ዝበዝሕ ግዜ ኣነ ሰሙን ኣይኮንኩን ዝገብራ ሓቂ ምዝራብ ብጣዕሚ ፅቡቕ እንድዩ ንሂወትካ ሕጂ እዚ ኦቨን እዚ ፍሪጅ ገለ ብፍላይ ዳርጋ ኣብ ወርሒ ገለ እየ ድስሕቦ ሕጂ ሎማዓንቲ ኣይሰሓብኳን ደሰሓበኒ ስኢነ ሰብኣይ ኣይነበረን እታ ጋዝ ግን ኩሉ ግዜ ስለገለ ፈሰከ ገለ ዝኾነ ሓንሳ ኣብ ሰሙን ስሕባ ሓንሳ ኣብ ክልተ ሰሙን ስሕባ ግን ሎማዓንቲ
أتي من أفاتال إدنا خنولو لينا قال كوم حج انتي قبر كمزا أب كل تسومون قال دحر وشتو طب غير أطريو بقى عرفتي بقى شعوتنا يدق متراي بتعم إيزي تحت عبيلك عرف فيلك خالص راح خاكبرايلك قال خبز بشالو بقى فوكس ولا تجازا حج تصري تخوين نعي بتعم إنرجي زهباني بقى دسي بلني كراني تانا جزاء سفايلة قالت خيرنا بيله كوفي لخسر روح خلو خدي ويقال لك كبر كلهم أزين جزاء ترسي خات طعن كنت عندها تطعم كيد مثلني بخومي زاني لو ما عن تريت انرجي خباكن بطعمي بقى فخص دبلاكا بزح نجار كتسلت إذا حجزك جزاء خاطر تخينو زاني وشت خمسة حلف تبلع كل تسومن دخنا بس تسومن أبسومن تناي دقشعو أدخ مكاني هجي تاي قبر الله اتيا صباحينا هنسحبات فرج مهنياتو كندي غير على درجه ورحي قال دحر انسسا ابز عدسي ددع مدع بقليل يم دموصخه بخومينا نكلاخلو وشت بمصراي تي وشت اطرح اوصاصي حصب ابيلا تي مسحب كن كنسحب عينا مسباي كينا صباح مهنياتو زهونه داميج كيقبر تكجفني اخ سحباب طعم تعب معاتيا وشت كن أوتات أبينا ناي دقايق إخا جاسي درجة أبساعات سدخول أتراري قل تاتي كله زي بدحري زرقك نوالا يودو ما ندحر مرة رسحات زي بلونا عناون جيزي أي وسدلناني مالتي لازي كل جيزي حجان إذا ناي فرج تي نبرتها واتات مشات ريو أيدي أخبك نقر ما قدي دحر مس جزء أخو آخر إكني تما عطات راح تريفها نحجها مسرع عدلهم انتي حاتيبه ولي لقلي يتي تنبرت تما عطها اخوم عوصات حاتيبه خاي يتي حج كل تنبرت كان دا اورص كيت فيديو زري كنزلخو يتاتات والله انتي نقبر الو ناي قاقحو بينو بقى ناي احمل تدحز ناي كوميدر ناي قال انا حج اوردر يقبر كنا الله بزقرا غيزه اوردر كغبري ناي فرج بينو كريكني احد كمي غير فرج كنت تصفى خمس كل غيزس بقى رأسات زخالت صباق زلوا وقت كونات جزاس قالوا ناتو أو حتى جزاس قالوا أنا جنا جزاء أخون كم دلوا جنات عطري إتي نتأتي ودي حجنا في سالون إذا حج بقرمي تبيلين يرى تاسك قاتي مني سالون عطري داينين إيرا عطري قال مسور داهم ما مردوا يلعت اللي كاب بيت مرتي تسويبت بيجاما غير دلهو صح يعني راجل تسويت المات كوين دولزي تخاميرا بيت خي قبر خد قدحاني تخيلني اخت ملاني تخيلنا بز كنجيريا نبرهن قد سلميتو شعو امونغو دوي لها اللي ودخي ام زيك ساقيرو يلاتني لايك كيبلو بوميديان عملي سوغالي لاتنا بيت مرتي دحاني نيرو كن كيدا امتي ايو امزي ان شاء الله ناي اقاط ام قداي نيشتي ساقيرو فريحن قنسن كمز مشكحر عينة الله كيدا أمتي أيو قال شعور صحي هاري مهني بجامع كيرا إتي فرج قال خد عرارت أنيحه إزي بزقن ما جمرتاكن بزي جميرة نيرة بزخون حاجة تاي قبر الله هنا زي سالونيك أن تاي قبره أتمنى تعرفي عبي زبالة إتي سالون كم سريزة لخن عبي زبالة يو حاجة كاك فما مع التاوسي كتري خلاص أيل علوني تسالون مالتي أبسو من قالقن تاي قبره على العلاب يلن خلو على نتي ما نتأف ولا قلب واكي من قبره نتسالون كخوم العيلة حبت دحريت معت قال ملا بزوتو قولعت شعت رخايا شعي أمل استبلوه قال رساس قال أتو بقوه هجا أجد داسي خوم غيرنا هنا تريو عبسو من قالها otherwise ناي قجابو خير ناي قال خير مش انت دا اتليست ما استغيرنا ولا ابسالست انا كن حق مزرا بيلاندي اب فلازين كلت زيابه زلا سالون زيا ولا خوفي الوازلو يلا لا قصال بيكوزا با ام مورك سايد خونو بت بزح يكون بابل عقل حد غزي سلو زخونو ايزي اخاسا يلا لا اتي ان كن ابسو منغلي ايفن ابسال استغيرنا صبو اي دمتاي ددع دو ما ددع قال ملاتات كيموتونا خير راينا نطري لنا سو هم زي غير فاكيوم غير تامن صفي العليا بدحري يشعو تي سالن موف غيرها كولو لئي مالتي እዚ ሕጂ
ገዛ ንዓና ኸኣኒ በቃ ፎክስ ኢልና ሽዑ እቲ ንፅባሒቱ እንድሕር ፅባሒቱ ገለ ክንፅሪ ከለና ኖርማሊ ቫኪዩም ግብራ ኢልና እቲ ኣብ መመሬታ ጥራሕ ሁላ ኢልና ምሻላ ሱሉጥ ኣብ ርብዒ ሰዓት ፅሬትና ንውድእ እንድሕር ውሽጡ ኣብ ሰሙን ዲና ኣብቲ ንዓና ዝጠዓመና ኣብ 10 መዓልቲ ዲና ውሽጡ ብፍላይ ቤት ናይ ጋዝ ቤት ናይ ፍርጅ ገለ ደሎ እንድሕር ኣፅሪናዮ እዚ ናይ ሳሎን ነገር ብዙሕ ዘደንጉ ነገር ኣይኮነን ሶ ኣነ ከምኡ ይገብሮ ማለት እየ እንድሕር እንዳረኣኽዎ ገለ ብኡ ዝፈሰሰ ወይ ዝኾነ ነገር ሕማቕ ነገር ኣተሃሊ ግን ግድን ሰሙን ክፅበያ ኣለኒ ማለት ኣይኮነን ሕጂ ነቲ ኣበይቲ ኣደላ ወሊለ ገለ ፀጊዕ እያ እንዴ ገጅፍ ሳሎን እያ ንገዜ ማራ ገጅፍ ኣይኮነን ነቲ ገዛ ፊት ይገብሮ እየ ግን ከምዚ ኤል ሼፕ እንዲ ነይሩት እንዳሳሎነ ኤል ሳሎን ክትገብረሉ ፅቡቅ ነይሩ ግን ምስ ደቀይ ዝኸይድ ሳሎን ክገዝእ ኣለኒ ኢለ ሱቕ ቀሲለ ምዝናጥ ገለ ከርክቦለ ኢቭን እዚ ዘናጥ እዩ ዘናጥን ፈረቓን ዘናጥን ፒር ሌዘር ካብ ለኔ ገዝኤ እዚ ሳሎኔ እንታይ ግበራ ብፍርቅ ዋጋ ዳርጋ ገዝኤ ፒር ሌዘር ዋግኡ ዳርጋ 8000 ገለን ኮይኑ ፀኒሕና ቪድዮ ከማን ሰሪሕልክ ነረ ዳሕራይ ማለት እዩ ምስተመለስና መጀመርታ ግን ንሕና ኣብ ቦክሲ እንደይዲና ብላክ ፍራይዴ ክንገዝኦ ከለና ብ4000 በቃ ገለ 100 ገዝኤዮ 4500 ዲና ሂብናለ ምስ ዋረንቲ ታይም ናይ 5 ዓመት ማለት እዩ ሶ ብጣዕሚ ነቃ ይብልኒ ገለ እንደገና መልክዑ ኸ ኖት ባድ ኮምፈርት ኣለዎ ሶ ከምዚ ገዝኤሉ እምበር እቲ ሳሎነይ ናይ ኤል ሼብ ሓደ ሰባት ካን ርእይቶ ሂብክን ነርክን ሽዑ ሓቅቕን እንትኾነ ግን እንዳቆልዑ ተኾይንካ ምስ ደቅኻ ዝኸይድ 10 ግዜ ድብረትካ ምቕያር በቃ ነቕ ዘይብላ ኣተምፃሎም ተደልዮም ይንጠሩሉ ተደልዮም ገለ ኣይተጨናነቖምን ኢኻ ሽዑ ወላ ንዖ ሶ እቲ ሳሎነይ ከምቲ ዝረኣኽንኦ ኣፀራረይ ገለ ምንታት ኣፀጊዑ እዩ መፅረይ ዝተጠቀምኩሉ ናይ መወልወሊ ኸኣኒ ስዊፈሪ ከምቲ ደረኣኹን እቲ መወልወሊ ማለት እዩ ሊንክ ኣብ ታሕቲ ክገድፈልክኒ ናይ ከምኡ ዓይነት መፀራረይ ለዲ ሰራሕኽዋ እዚ ድሮወረይ ዓንቶይ ኩሉ ከለኹ ኣነ ኖርማል ማይ ጨርቂ ፀሚቐ እንዲ ኣፅረዮ ኣሎ ግን ናይ ከምኡ መፅረይ ኣይገዛእኹን ኣለኹ እንድሕር ደሊኽን ከምኡ ሪሰርች ገይርክና ብኣማዞን ዲገላ ክትገዝኣ ትኽእል ኢኻ ንሓበሬታ ዳኣክል ዳይኒን ኤራ እታ ኩሉ ግዜ ትረስሓኒ ቦታ እንድያ እዚኣ ሰሙን ገለው ናይ ነፅናሓኒ ኢና ዳርጋ እቲ ምንፃፍ እቲ ምንፃፍ ኣብ ሰሙን ኣብ ገለ ግን እንድሕር ዝኾነ ፈሲስዎ ገለ ግን ነብሎ ኢና ንስሕቦ ኢና ሶ እዚኣ ኩሉ ግዜ በቃ ትረስሓካ ገለያ ብዝኾነ ግን የግዲ ክነፅርኒና ክነብር ተወሊድና እንጃም ገይረ ጠቕሊለ ኣፅሬ ቫኪዩም ገይረ ወልዊለ ኸኣ ንዓኽን ሓፂር ክኾነልክን ጥራሕቲ ኤነርጂ ክትወስዶ ይመልሶ ኣለኹ ቦትኡ ማለት እዩ ከምዛ ገይረ ዶ ኣፀራርየ ዶ ኣቢልያ ደቀይ መፅኦም ዶ ካብ ትምህርቲ ምስሖም ተቐሪቦም ዶ ዳትሴት ናብታ ዝነበረታ እንታይ ግን ሽዑ ትድፀሪ እቲ ብታሕቲ ዝኾነ ነገር ዳስ ዝኾነ ነገር ኣሎ ብዛዓዲ ከምዚ ፀሊም ነገር እቲ ሓመድ ዘይረአ ከሎስ ክትኩስትር ክትውልል ከለኻ ግን ፀሊም ነገር ዝኾነ ነገር ኣሎ እሱ ይድፀሪ እሱ ይፀሪ ሽዑ ንዓኻ ፍኹስ ኢልካ እኒ እሱታት ወዳዲኡ ናይ ውሽጢ ኸኣ እቲ ፍሎር ከኣኒ ኩሉ እቲ ሎቢ እቲ ታሕተዋይ እቲ ኮሮዴ ማለት እዩ ኩሉ ኩስትርትርትርትርትር ኣቢለ ኣቢለ ዋ ኤነርጂ ፉል ሓቂ ዘረባ ሓይሽ ብጣዕሚ ኢኻ ክሳይትኾ ብጣዕሚ ኢኻ ፅሪ ገሌልካ ኢኻ ትቕኒ ገለ ነገር ካብ ዝነፍስኻ ደኸደልካ ይዳርጋ ሶ ሕጂ እንታይ ክገብር እዚ ወዲእ ኣለኹ ሎም ማዓንቲ ከምዚ ገይረ ኸፀራሪ ብድሕሪኡ ንፅባሒቱ ክሳይ ክገብር ቤትሮታት ከፅሪኤ በቃ ግን ንፅሬት ዝኣክል እዚኣ ተኣክለ ናይ ሰሙናዊ ፅሬት ኣውሪደልክናላ ኣብ ኔክስት ታይም ናይ ሰሙናዊ ኢለ ዝውርድኻ ካልእ ዓይነት ፅሬት ናይ ባዝሩም መፀራረዪ ናይ ቤትሮ ገለገለታትካ ክሰልጠኒ እንታይ ይገብርካ እሱ ከኣኒ ካልእ መዓልቲ ከብለልክን እየ ራእያ እዚኣ ብቅድሚት ሰሪሐ ምሽለክን ቴሌፎን ደው ኢላ ሃለታ ሰበይቲ እቲኣ ናይ ኦፊሰር ማለት እዩ ሽዑ ክዳነይ ክሳይ ገይረ ኸይደ ብረሃፅ ምውት ምስ በልኩ መፅየ ብጃማ ቀይረ እየ ነቲ ብቅድሚት ዘእተኸልክን ቪድዮ ሰሪሐ እዩ ማለት እዩ ድሕሪ ኸኣ ኩክ ጌርና እዚ ኮ ናይ ቀደም ቪድዮ እትይልክን ምእንቲ ክሰልጠኒ ኢለ ግን ካይንድ ኦፍ ከምዚኣ ዓይነት ምሳሓ መሳሲሐ ገለ ኸኣ ዳርጋ ኣይዕረፍኩን ኢለ ምሻሎ ከምዚ ብዙሕ መግቢ ስርሕር ሓቢለ ኸኣ ቀዳመ ሰንበት ፋደርስ ደይ ገለገለ ኣሎ ሶ እዚኣ ሶስ ሰሪሐ እያ እቲኣ መግቢ ከመይ ገይረ ከም ዝሰራሕ ኸዋት ፓስታ ቤክ እንዲ ክሰርሕ እዚ ግን ሓበሬታ ዝኣክል እዩ ይልክን ኣብ ሶኒ ገለ ኸውርዳልክን ናይ ፋደርስ ደይ ከመይ ከም ደብዓልናዮ
እዚ ግን ከም አይዲያ ብዙሕ ዓይነት መግቢ ኣብዚ ብድሕሪት ኣምፅልክ እንደለኹ ኣብ ቻነል ያለክን እንተደለኽን ናይ ጾም እንተደለኽን ናይ ስዕረት እንተደለኽን ከለርፉል እንተደለኽን ከፍሕ ሽው ድበለ መግቢ እንተደለኽን ፓስታ እንተደለኽን ብንጀራ ድብላዕ ኩሉ ዓይነት መግቢ ሕቡሽ ንበልዖ ደበለ ድዩ ዋ ናይ ፈረንጅ ሳበይ ገዲፍና ከም ትሪኦ ደለኽን ማዓት ዓይነት መግቢ ድሰራሕዎ ቁጥሪ ደይብሉ መግቢ ኣብ ቻነል ያለክን ኩሉ ግዜ እንድሕደሊኽን መፂኽን ኣበይት ኣትዋ ኣብታ ቪድዮ ትብል ምሽተ ኣትዋ ሹዓባ ተር ድበለሎ ፕሌሊስት ድብላለክን ኣብቲ ፕሌሊስት ሕጂ ናይ መግቢ በይኑ ናይ ቅጫ በይኑ ናይ ሕምባሻ በይኑ ናይ ኬክ ንበይኑ ናይ ሰልፊ ኬር በይኑ ናይ ፅሬት በይኑ ኩሉ በበይኑ ገይረ ሰሪዕልክን ኣለኹ ቪድዮ ሶ ኣብኡ ኣቲኽን ቸክ ግበራኒ ኢኽን ሳብስክራይብ ግበራኒ ላይክ ግበራ የስ ናይ ሎማዓንቲ ውዕሎና ከም ዝመስል ነይሩ ኣብ ድመፅእ ብሓድሽ ቪድዮ ባገዳስ ትሕዝቶ ከዓ ክርእክን እየ ክሳብ ሽዑ ድማ ኣምላኽ ምስ ኩልና ይኹን ደሓን ቀኒያ ባይ